ሰላም ጥዕና ሃበለይ ክብራት ተመልከትና ካብ ኣምሓራ ሚድያ ኮርፖሬሽን ፈነወ መደብ ቋንቋ ትግርኛ ናይ ሰዓት ዜና ሒዘለኹም ቀሪበ ኣለኹ። ምስቶም ዜናታት ሓቢረኩም ፃኒሒት ዝገብር ወንድም ደባሽ። ንመከላኸሊ ሰራዊት ዝግበር ዘሎ ሓገዝን እቲ ህዝቢ ናብ መከላኸሊ ሰራዊት ንምኻድ እናርዮ ዘሎ ምልዕዓልን ንጥፍኣት ሓይልታት ናይ ሞራል ስብራት እዩ ክብሉ ናይ መከላኸሊ ህዝቢ ርክብ ዳይረክተር ኮሎኔል ጌትነት ኣዳነ ተዛሪቦም። ኮሎኔል ጌትነት ኣዳነ ንኢትዮጵያ ፕረስ ድርጅት ከም ዝገለጽዎ ኣብ ሰሜን ኢትዮጵያ ብዝተፈጠረ ኩናት ናይ ኢትዮጵያ ህዝቢ ዝገብሮ ዘሎ ርብርብ ንመከላኸሊ ሰራዊት ጥራሕ ከይኮነስ ካብ ሃገር ወፃኢ ንዝርከቡ ዲያስፖራታት ኩሉ ወነ ኮይኑ እዩ። ካብ ሓረስቶት እስካብ ኣርብሕቲ፣ ካብ ተምሃሪ እስካብ መምህር፣ ኣብ ዝኾነ ይኹን ዘርፊ ዝተሰማረየ ኩሉ ንመከላኸሊ ሰራዊት ዘለዎም ሓገዝ ኣርእዮም እዮም። እዚ ኣብ ታሪክ ሃገርና ብደሚቕ ዝፅሓፍ እውን እዩ ኢሎም። እቲ ህዝቢ ብንቕሓት ንመከላኸሊ ሰራዊት ሓገዝ ምውፃኡ ነቲ ሰራዊት ናይ ሞራል ስንቂ ከም ዝኸውን ዝገለጹ ኮሎኔል ጌትነት ከም እውን ንምስዓር ናይ ስነ ልቦናዊ ሙሉእነት ወሳኒ እዩ ኢሎም። በዚ ሕዚ እዋን ኩሉ ንሃገሩ ወታደር ከም ዝኾነ እውን ገሊፆም። እቲ ሕብረተሰብ ናይ ገንዘብን ስንቅን ሓገዝ ካብ ምግባር ብተወሳኺ ኣብ ግንባር ከይዱ ንምቅላስ እናርአየ ዘሎ ምልዕዓል ንጥፍኣት ሓይልታት ጭንቂ ኮይንዎም እዩ ኢሎም። ከም ኮሎኔል ጌትነት ገለፃ ንጥፍኣት ዝተለዓለ ናይ ሕወሓት ግብረ ራዕዲ ጉጅለ ሓረስታይን ምሁርን ከይበለ ኩሉ እናጥፈ እዩ። ብፍላይ ንሓረስቶት ኣጥፊኡ ተራእዩ እዩ። እዚ ስለ ዝኾነ ኣብ ዝኾነ ይኹን ዘርፊ ዘሎ ሰብ ዝዘምትዎ ንህልውና እዩ ክብሉ እውን ሓቢሮም ናይ ኢትዮጵያ ፕረስ ድርጅት ከም ዝጸብጸቦ። ናይ ኢትዮጵያ ልዓላዊነት ሓድነትን ድሕንነትን ኣብ ሓደጋ ብዘእቱ ጉዳያት ከምኡ እውን ካብ ዝተጣየሽሎም ዓላማ ወፃኢ ዝንቀሳቐሱ ናይ ተራድኦ ትካላት ኣብ ቀረባ እዋን ናይ ምምዕርራይ ስጉምቲ ከም ዝውሰድ ናይ ኢትዮጵያ ሲቪል ማሕበረሰብ ትካል ኤጀንሲ ኣፍሊጡ። ትስኤ ደምለው ከም ዝስዕባዋዲዳት ኣላ። ናይ ሃገር ሕጊን ስርዓትን ከየኽበሩ ካብ ዝተጣየሽሉ ዕላማ ወፃኢ ኣብ ዝንቀሳቐሱ ሓደሓደ ናይ ተራድኦ ትካላት ኣብ ቀረባ እዋን ከከም ጥፋኣቶም ካብ መጠንቀቕታ ጀሚሩ ክሳብ ምእጋድን ምፍራስን ዝበፅሑ ዝተፈላለዩ ናይ መስተኻኸሊ ስጉምትታት ክውሰዱ እዮም ክብሉ ናይ ኢትዮጵያ ሲቪል ማሕበረሰብ ትካላት ኤጀንሲ ምክትል ዋና ዳይሬክተር ኣይተ ፋሲካ ሞላክ ገሊፆም። ናይ ኢትዮጵያ ሉዓላዊነት ሓድነትን ድሕንነትን ኣብ ሓደጋ ኣብ ዘእትዉ ጉዳያት ኣብ ዝንቀሳቐሱ ናይ ሲቪል ማሕበረሰብ ትካላት ምሕረት የብልናን ኢሎም ኣለዉ እቶም ምክትል ዋና ዳይሬክተር። ዝተወሰኑ ናይ ሲቪል ማሕበረሰብ ትካላት ካብ ጥቕሚ ሃገር ተጻራሪ ኣብ ልዕሊ ዝኾነ ጉዳይ ከም ዝንቀሳቐሱ ሓበሬታታት ኣለውና ዝበሉ ኣይተፋሲካው እዚ ተግባር ጥቕሚ ሃገር ዝጐድእ ብምዃኑ ብቐሊሉ ዝርአ ኣይኮነን፣ ናይ ምፅራይ ስራሕ ምስ ወዳእና ኣድላይ ስጉምቲ ዝውሰድ ይኸውን ኢሎም ኣለዉ። ብዝተፈላለየ መንገዲ እንረኽቦ መረዳእታ ከም ዘመላኽተና ቁፅሮም ውሕድ ዝኾኑ ትካላት ቀሊል ኣብ ዝበሃል ስራሕ ኣይኮኑን ዘለዉ፣ ምስ ዝተፈላለዩ ኣካላት ሓበሬታ ስለ እንለዋወጥ ዝተሓብአ ነገር የለን። እቶም ፀገማት ንኽፍትሑን ክስተኻኸሉን ፈተነ እናገበርና ኢና። እዞም ፃዕርታት ዘይስተኻኸሉ እንተኮይኖም ግን ከም መጠን ጥፍኣቶም ካብ መጠንቀቕታ ክሳብ ምእጋድ ምፍራስን ዝበፅሑ ናይ መስተኻኸሊ ስጉምትታት ክንወስድ ኢና ክብሉ ኣይተ ፋሲካው ተዛሪቦም። እቶም ምክትል ዋና ዳይሬክተር ወሲኾም እውን ኣብ ዘይግባእ ምንቅስቓስ ዘለዉ ትካላት ናብ ቀልቦም ተመሊሶም ሕግን ስርዓትን ኣኽቢሮም ክንቀሳቐሱን ናይ ኢትዮጵያ ጥቕሚ ኣብ ዘኽብር ስራሕ ጥራሕ ከድህቡ ፃውዒት ኣቐሪቦም። ሕጊ ከየኽበሩ ሃገር ኣብ ሓደጋ ዘውድቕ ስራሕ ምስራሕ ንማንኛውም ሰብ ገበን እዩ ዝበሉ ኣይተፋሲካው ናይዚ ሃገር ሕግን ስርዓትን ከየኽበሩ ዘተጣየሽሉ ዕላማ ገዲፎም ዝንቀሳቐሱ ትካላት ብክልተ መንገዲ ተሓተቲ ከም ዝኾኑ ገሊፆም። ኣብ ውሽጢ ሃገር ዝንቀሳቐሱ ናይ ውሽጢ ዓዲ ይኹን ናይ ወፃኢ ናይ ተራድኦ ትካላት ብመሰረታዊነት ካብዚ ሃገር ሕጊን ስርዓትን ብተወሳኺ ዘተጣየሽሉ ዕላማ ኽቢሮም ሕጋዊ ስራሕ ከከናውኑ ከም ዘለዎም ኣተሓሳሲቦም። እቶም ምክትል ዋና ዳይሬክተር ከም ዝገለጽዎ ንዝተጣየሽሉ ዕላማን ናይዛ ሃገር ሕጊ ኣኽቢሮም ብስርሖም ሕብረተሰብ ዝጠቕሙ ስራሕቲ ምስርሖም ንምርግጋጽ ብዝተፈላለዩ ክትትልን ግምገማታትን ክግበሩ እዮም። ምንቅስቓሶም ሉዓላዊነት ሃገር ዝዳፈር ሕጊን ስርዓትን ዝጠሓሰ
ከቢድ ገበን ኮይኑ እንትርከብ ቀጥታ ክሳብ ሰለስተ ወርሒ ዝጸንሕ እግድ ይግበረሉ። ተወሳኺ ሓበሬታ ብምእካብ ምስ ዝምልከቶም ኣካላት ብምትሕብባር ምርመራታት ብምክያድ ውፅኢቱ ነቲ ትካል ንምፍራስ ዘብቅዕ ገበን እንተኮይኑ ናይቲ ኤጀንሲ ቦርድ ብዝወሰኖ መሰረት ክፈርስ ይግበር ክብሉ ኣብራህሪሆም። ንኣብነት ናይ ሆላንድ ድንበር የለሽ ናይ ሓካይም ጉጅለን ኖርዌጂያን ሪፊጂ ካውንስልን ኣልማክቱም ፋውንዴሽን ዝተባሃሉ ትካላት ፍቓድ ከይረኸቡ ናይ መራኸቢ መሳርሒታትን ሬድዮናት ክጥቀሙን ስልጣን ብዝተዋሃቦ ኣካል ናይ ስራሕ ፍቓድ ዘይተዋሃቦም ብርክት ዝበሉ ናይ ወፃኢ ዜጋታት ናብ ውሽጢ ሃገር ብምእታው ካብ ዕላማ ወፃኢ ሽርሒ ክጥንጥኑ ብምርካቦም እዞም ትካላት ንሰለስተ ወርሒ እገዳ ተገይሩሎም ተወሳኺ ምርመራ እናተገበረሎም እዩ ኢሎም ኣለው። ብካሊእ መዳይ በዚ ሕጂ እዋን ተወሳኺ ምርመራን ምፅራይን እናተገበረሎም ዘለዉ ትካላት ኣለዉ ዝበሉ እቶም ዳይሬክተር ነቲ ምርመራ ኣጠናኺርና ብምቕጻል ኣብ ቀረባ ኣብ ልዕሊ ሓደሓደ ትካላት ዝተፈላለዩ መስተኻኸሊታት ክንገብር ኢና ክብሉ ተዛሪቦም። ዝኾነ ይኹን ጸላኢ ናብ ከተማ ሸሊኹ ንከይኣቱ ምስ ሓይልታት ጸጥታ ብምውዳድ ከባቢኦም እናሓለዉ ምዃኖም ነበርቲ ከተማ ገንዳ ውሃ ገሊፆም። ከባቢኦም ካብ ምሕላው ሓሊፉ ድማ ኣብ ጎኒ ምክልኻል ሃገር ፍሉይ ሓይልን ምልሻን ብምስላፍ ነቲ ጉጅለ ራዕዲ መዕቆቢ እናሰንዎ ይርከቡ ተባሂሉ እዮብርስቲ። እቲ ጉጅለ ወራሪ ናይ ጥፍኣት ተልእኽኡ ንምፍጻም ዝንቀሳቐሱ ናይ ውሽጥን ደገን ሓይልታት ኣብ ትሕቲ ቁፅፅር ንምውዓል ንምድምሳስን እቲ ሕብረተሰብ ናብ ግንባር ካብ ምውፋር ብዝሓለፈ ከባቢኡ ብንቕሓት እናሓለወ ይርከብ። ኣብ ምምሕዳር ከተማ ገንዳ ውሃ ዝርከቡ ነበርቲ ኣብ ትግራይ ዝርከብ ወራሪ ሓይሊ ደንበር ተሳጊሩ ናይ ጥቕዓት ተልእኽኡ ንኸይፍፅም ለይትን ቀትርን ከባቢኦም ብንቕሓት እናሓለዉ ምዃኖም ተዛሪቦም። ብቓልስና ናይ ጉጅለ ግብረ ራዕዲ ዓላማ እናፈሸለን ናብ ግብኣተ መሬት ዝኣተሉ እዩ ዝበሉ ኣይተ ኣስተዋለ ኣቅናው እቲ ጉጅለን ንሃቱ ተኸተልቲ ዝኾኑ ባንዳታት ናብ ከተማና ሸሊኹም ንኸይኣቱ ጦር ከዘራ እምንን በትርን ከይተረፈ ኩላትና ተዓጢቕና ከባቢና እናሓለና ኢና ኢሎም። ናይ ሎም ዓንቲ ተረከብቲ ኢትዮጵያ ንሕና ኢና እሞ ብናትና ጀግንነት ደምን ዓፅምን ተኸቢራን ተሓፊራን ንኽትቕፅል ናይ ዝኾነ ይኹን መስዋዕቲ ንምኽፋል ድልዋቲና ዝበለት መንእሰይ ዮርዳኖስ ተፈራ እያ። ንሕና እናሃለና ጁንታ ኣይኮነን ናብ ከተማናሲ ኣብ ዝኾነ ክፍሊ ሃገርና ናይ ጥፍኣት ዓላምኡ ንኸይፍፅም ዕድል ኣይንህቦንና ኢላ። ናይ ሽብር ተልእኽኡ ንምፍፃን ብዞባ ምዕራብ ጎንደር ኣትዩ ውግእ ዝኸፈተ እቲ ወራሪ ጉጅለ ሕዚ ድማ ናብ ከተማ ኣትዩ ጥቕዓት ንኸይፍፅም ናይታ ከተማ ሕብረተሰብ ሰልጠንቲ መናእሰያት ምስ ሓይልታት ፀጥታ ብምውዳድ ከባቢና እናሓለና ኢና ዝበሉ ድማ ምምሕዳር ገንዳ ውሃ ናይ ሰላምን ድሕነትን ህዝብን ቤት ፅሕፈት ሓላፊ ኣይታስፋው ከተማ እዮም። መናእሰይ ከተማኦም ንኸየድፍሩ ብዝተጠናኸረ መልክዑ ለይትን ቀትርን ኬላታትን መደቀሲ ገዛውትን ብርበራ ብምግባሮምን ሸሊኾም ዝኣተው ፀጉሮ ልውጣት ኣብ ትሕቲ ቁፅፅር እናውዓሉ እዮም ዝበሉ ድማ ከንቲባ ምምሕዳር ከተማ ገንዳ ውሃ ይገለጥ ኣበባው እዮም። እቶም ነበርቲ ኣነ ዘይመራሕኽዎ ሃገር ክብትናየየ ብምባል ጭካነ ብዝተመልኦ ኣብ ልዕሊ ኢትዮጵያ ዘረኣዮ ናይ ወያነ ጉጅለ ወራሪ በዓሉ ብዝኩዓቶ ጉድጓድ ክንቐብሮ ተዓጢቕና ኣለና ኢሎም። ግብረ ራዕዲ ሕወሓት ኣብ ልዕሊ ህዝቢ ኣምሓራ ዘብፅሖ ዘሎ ናይ ምፅናት ዓሌት ስራሕ ኣብ ዓለምና ተገይሩ ዘይፈልጥ ተግባር እዩ ተባሂሉ። ጉጅለ ራዕዲ ሕወሓት ናይ ኣምሓራ ህዝቢ ንምጥፋእ ኣብ ድሩን ኣብ ስልጣንን እናሃለወ ይሰርሕ ከም ዝነበረ ብታሪክ ይፍለጥ እዩ ክብሉ ናይ ታሪክ ምሁር ኣይተ ብርሃን ሃይለ ኪሮስ ሓቢሮም። ዳዊት ከበደ ተወሳኺ ኣለዎ። ግብረ ራዕዲ ሕወሓት ካብ ልቢ ኢትዮጵያውያን ኣዝዩ ዝረሓቐ ምዃኑ መርእያታቱ ብዙሓት እዮም። ብፍላይ ድማ ኣብ ልዕሊ ህዝቢ ኣምሓራ ዘብፅሖ ዘሎ ናይ ምፅናት ዓሌትን ምዕናዊ ንብረትን ኣዝዩ ዘስካሕክሕ ጭካነን ሓደ ዓሌት ከጠፍእ ናይ ምግባር ኣካይዳ ብታሪክ እውን ተሪዮ ኣይፈልጥን ክብሉ ናይ ታሪክ ምሁር ኣይተ ብርሃኑ ሃይለ ኪሮስ ይዛረቡ። ጉጅለ ራዕዲ ህወሓት ኣብ ዓፋርና ኣብ ኣምሓራ ላኣተየ ዝገብሮ ዘሎ ብጣዕሚ ይስምዐኒ። ኣነ ና ታሪክ መምህር እየ። ድሕረ ስያ ዳንደረይቱ ቀላ ትበሃል ምስል ኣሎ ወለድና ዝምስልዎ። ጉጅለ ራዕዲ ህወሓት ኣብ ዓፋርን ኣብ ኣምሓራን ትገብሮ ዘሎ ከምዚ ዓይነት ታሪክ ተርኣዩ ኣይፈልጥ። ኣብ ሓንቲ ኢትዮጵያ ውሽላ ነበርካ ኣብ ልዕሊ ካሊእ ክልል ከምዚ ዓይነት ምውሳድ ተርኣዩ ኣይፈልጢ። ኣምሓራ ከይዳ ትገብረላ ቤተክርስትያን ምዕናዊ፣ እንስሳት ምቕታል፣ ካብኡ ደሞ ኣብ ሰብኣዊ ተፅሑላ በደል ታይ እውን ይፈጥ። ከምዚ ዓይነት ታሪክ ርኢና ይንፈጥ። ግብረ ራዕዲ ሕወሓት ኣብ ዓለምና ዘየለ ናይ ፖለቲካ ካይዳ ዝሓዘ ምዃኑ እቲ ሓደ መግለፂ እዩ። ኣነ ዘይምርከሳ በትሪ ትሰበር ዝብልን ጸላእ ሰናይን እዩ ዝበሉ ኣይተብርሃኑም።
حجد ما حلف حالفو حزب محرا علمو زرعي ناي متفاعن نبرت ناي معناون انسات مقتالن تقبارات مفتسام عزيز حزن اكايدا ناي حزب محرا قندس علاق خمسخنم اريو يبلوم اب امحرا زبت حبدل انا بتعامي يتسمعني انسات مقتال كاو دمو ابسو او توصحلا بدل زي تقبار زي منم عينت ناي بوليتيكا ترفز زي ترخولو يحزن كايو بتعامي خبيري لإلى أمن بصرون ناي سيطان صحيو وزي تخكلنيا ناي قد الله وحسر على صحيو بلخا تقول صوت خليها قبر رعد حوحات هزب هزبي إنك قاتش أو لحنا بلا مقانو اترد دولو نقر بيت كريستيان مسجد معناو كم دوما ناي دفع بوتا مقباريو إزبالو أي تبرهانم زي قد الله رعدي زب صحزو لو مصنات عليتن خالو تساقامات خلو إتب أوين بفلاي دوما تقراوي جيغا أيو كبلا لو بمبال إيقالصم بيت كريستيان هم غيرها أبو تسلح على في أوبريشن ونكو أبو بيت كريستيان خوينهم يوم زواغون يروم باي زواي بيت كريستيان خوينهم يدفع يسرحو بيت كريستيان خيرهم زي فلتو مع السقرامات أبتقرأ يزنورو أو يا مشي غانيرا لا إكزات خزوون لا لي بلا بينس كول تمزقب عوي هيستوريكال سايتيو أب لا لي بلا يخون أب خالي عينة تشرشس موسكس خون خليهم زبادر زي مصح مالت من نينيو إتيبيا وككنا اللهم تقرأواي من السبت اللي هون ككنا نوزي جي قايو خون يولي نتي إتيبيا نايت صباح فران كهي اللو عزو قايز اللو قبر رعدح واحد نحوارون خيم اللاس أبنا يمكبار خيدي خلو بعاقمو كدق فن كك على سني كبا أكبلوم تشالا بيوم زي خبركم تا ملكتنا كابام حرا ميديا كوربوروشن فنو مدب قوانقوا تقرنيا ناي ساعات زينا زي حرانا لخوم زي سامعكم ومزيوم يمسلو نيروم توم زيناتات بمبراح دما حابيركم سانحيت زي قبركو واندم دباش نيرا مسخالات مدلواتنا سلام